ሃገረ ሽወደን ዶባታ ክትዓጹ ምዃና ብወግዒ ኣፍሊጣ። በዓል መዚ ፖስታ ሽወደን ብምኽንያት እዚ ቫይረስ ምብጻሕ ደብዳቤታት ህዝቢ ክደናጎ ምዃኑ ኣፍሊጡ። ዕዙዝ ሰላምታና ንዓኹም ይኹን ዝኸበርኩም ተኸታተልቲ ዜና ኣልኮምፒስ። ሎሚ ረቡዕ 18 የካቲት ናይ 2020 እዩ። ሰናይ ምክትታል ክኾነልኩም እንዳተመነና፣ ብኣርእስቱ ዝፈለመ ነዚ ዕለት ዝተዳለወ ዜናዊ መሰናድኦና ንምክትታል ዝዕድመኩም ሳሙኤል ሓጎስ እየ። ናብ ዝርዝራቱ። ሃገረ ሽወደን ዶባታ ክትዓጹ ምዃና ብወግዒ ኣፍሊጣ። እዚ ብመገዲ ውሽጣዊ ጉዳያት ብወግዒ ንዓለም ዝሓበረ ሽወደን፣ እዚ ተኣፋፍን ቅልጡፍን ናይ ምልባዕ ባህሪ ዘለዎ ኮሮና ቫይረስ ልክዕ ከም ካልኦት ጎረባብትና ንሃገርና ሓደጋ ብምውዳቕ ሳዕቤኑ ሓደገኛ ካብ ዝብል ስክፍታ ክንዓጽዎ ተገዲድና ክብል ሚካኤል ዳምባሪ ኣፍሊጡ። ብመሰረት ወሃቢ ቃል ኣብ ሰሉስ ብዝተኣከበ ድምፂ መጋባእያ ሽወደን ካብ ሓሙስ 19 መጋቢት ዝጅምር ን30 መዓልቲ ዝጸንሕ ብመሬትን ብባሕርን ዝግበር ካብን ናብን ጉዕዞ ንምግታእ ዶባት ክትልክቶ ምዃና ኣፍሊጣ። ከም ዝፍለጥ ቀዳማይ ሚኒስተር ሽወደን ኣብ ዝገበሮ ጋዜጣዊ ዋዕላ ካብ ሎሚ ረቡዕ ኣብ ተግባር ዝውዕል ኩለን ናይ ካልኣይ ደረጃ ቤት ትምህርቲ፣ ኮሌጃትን ዩኒቨርሲታትን ክህብኦ ዝጸንሐ ኣገልግሎት ብምቁራጽ ኣብ ክንድኡ ብናይ ርሕቀት ትምህርቲ ክቕጽላ ከም ዝተወሰነ ይዝከር። መርኣያ ናይዚ ተርእዮ እዚ ብምዕጻው ዶብ ካልኣይ ስጉምቲ ምዃኑ ተንተንቲ እዚ ቫይረሳዊ ዕልቕልቕ ይዛረቡ። በዓል መዚ ፖስታ ሽወደን ብምኽንያት እዚ ቫይረስ ምብጻሕ ደብዳቤታት ናብ ህዝቢ ክደናጎ ምዃኑ ኣፍሊጡ። ከም መቐጸልታ እዚ ቫይረስ ዘምጽኦ ሳዕቤን ኣብ ምልኣኽን ምቕባልን ጥራይ ዘይኮነ ኣብ ስራሕና ብሓፈሻ ከቢድ ዕንቅፋት ኮይንና ኣሎ ዝበለ በዓል መዚ ፖስታ፣ ህዝቢ ህጹጽ ቆጸራታት ክመጽኦም ንዝኽእል ሳዕቤናት ቀዲምና ዘለና ሽግር ንተገልገልቲ ነፍልጥ ክብል ሓቢሩ። ተገልገልቲ እውን እዚ ሃገራውን ዓለም ለኻውን ሽግር ከም ርዱእ ብምውሳድ ብትዕግስትን ብዓቕልን ክግልገሉ ሓደራ ኢሉ። እዚ ከምዚ ኢሉ እንከሎ፣ ሽወደን ብምኽንያት ምስፍሕፋሕ ቫይረስ ምስ ጎረባብታ ዘለዋ ዶባት ምዕጻዋ ንቐረብ መግቢ ዘውርደሉ ሃስያ ከም ዘየለ ተገሊጹ። ሰባት መግቢ ክሃልኽ እዩ ዝብል ሻቕሎት ክህሉ የብሎምን። እዚ ዘሎ ብድሆ ብምኽንያት ብዝሒ ጠለብ ንኹሉ መኽዘን ሱፐርማርኬት ብኸመይ ትመልኦ ዝብል እዩ ክብል ጋዜጠኛ ኣክሳፈድ ማኑስ ተገሊጹ። ኣብ ስቶክሆልም ዩልስታ ኣብ ዝበሃል ኣከባቢ ኣብ ልዕሊ ሓደ ሰብ ናይ ሞት ሓደጋ ከም ዝተፈጸመ ተገሊጹ። እዚ ብሽጉጥ ዝነበረ ቅትለት ፖሊስ ኣብ ዝገበሮ ስርሒት ሽዱሽተ ጥርጡራት ኣብ ቀይዲ ኣትዩ። ኣብዚ ዝተገልጸ ሓደጋ መካይና ደው ብምባል ሰዓት 9 ናይ ምሸት ናይ ሓደጋ ጻውዒት ተቐቢልና። ተቐላጢፍና ክንረድእ ኣብ ዝኸድናሉ ብጥይት ዝተሃርመ ሰብ ወዲቑ ኣጋኒፉና። ዘሕዝን ሕማቕ ኣጋጣሚ እዩ። ንሆስፒታል ብምጉያይ ትንፋሱ ክነተርፍ እኳ እንተፈተና ኣይተኻእለናን። ማህረምቱ ሓደገኛ ቦታ ስለ ዝነበረ ኣየላበወናን ክብል ፖሊስ ስቶክሆልም ኣፍሊጡ። ሕልፍ ሕልፍ ኢልካ ከምዚ ዓይነት ተርእዮ ይበዝሕ ኣሎ ዝበለ ፖሊስ ስቶክሆልም፣ ናይዚ ኩሉ ጠንቂ ምውሳድ ዕጸ ፋርስ ዝመልኦ ናይ ሓሽሻት ወፍሪ ቀንዲ ምኽንያት ይኸውን ከም ዘሎ መዛግቡ ብምውካስ ናብ ኣገልግሎት ሬድዮ ሽወደን ሓቢሩ። ኮሮና ቫይረስ ኣብ ሰባት ናይ ፍርሒ ስክፍታ ከም ዘኸተለ ተመራመርቲ ስነ ኣእምሮ ገሊጾም። እዚ ኣብ መላእ ዓለም ተላቢዑ ዘሎ ቫይረስ ንንኣሽቱን ዓበይትን ብምሓዝ ቅልጡፍ ምልባዕ ብምርኣዩ፣ መንግስታት ናይ ኩለን ሃገራት ትምህርትን ስራሕን ብምዕጻው ኣብ ሰባት ዘይተደልየ ራዕድን ፍርሕን ከም ዘኸተለ ተገሊጹ። ክኢላ ስነ ኣእምሮ ንኣገልግሎት ዜና ሽወደን ኣብ ዝገበሮ ቃለ መሕትት፣ ማዕከናት ዜና ሰፊሕ ጠመተ ብምሃብ ዓብላልነት ነዚ ቫይረስ ክዛረበሉ ምርኣዩ ሰባት ክስንብዱ የብሎምን። ሚኒስትሪ ዜና ዘሎ ክውን ሓበሬታ ኣብ ማዕከናቱ ብምፍናው ሰብ የነቓቕሕ ምህላዉ ጽቡቕ ስራሕ እዩ። ምኽንያቱ ብዘይምፍላጥ ሰብ ክለኻኸም ስለ ዝኽእል። እዚ ይኹን ደኣ እምበር መንግስቲ፣ ሰብ ሞያ መድሃኒትን ሓኻይምን ነቲ ቫይረስ ንምብርዓን ይቃለስ ብምህላዉ፣ ከምኡውን ኣብ ገለገለ ቦታታት ግዳያት እዚ ቫይረስ ዝኾኑ ሰባት ብምውሻብ ይከላኸል ምህላዉ ክቖስኑ ይግባእ ኢሉ። ዝኸበርኩም ሰዓብቲ ዜና ኣልኮምፒስ፣ ናይ ሎሚ ንዓኹም ዝበልናዮም ዜናዊ መሰናድኦና እዞም ዝተኸታተልኩሞም እዮም ነይሮም። ዓርቢ ብተመሳሳሊ ትሕዝቶ ክሳብ ንራኸብ ኩሉ ሰናይ ዘበለ እንዳተመና ንፋነወኩም። ሰላም።